ሰላም ተኸታተልቲ ኮራል ሚድያ። ሎሚ ኣብ ንኡስ መደብ ሕብርታት ህይወት ብዛዕባ ኣብ ዝቐረባ እዋን ብብዝሒ ክስማዕ ዝቐነየ ካብ ጃፓናዊ ኣቦን ካብ ኤርትራዊት ኣደን ዝተወልደ ሰብ ዘዕለሎን ኒክ ዝበሃል ኣሜሪካዊ ኣብ መድረኽ ወፂኡ ዝተዛረቦን ኣርእስቲ ማእከልነት ምግባር ኢና ክንበሃል። ምበሃልና ፍረ ክርከቦ ክሳብ መወዳእታ እዛ መደብ ክትከታተሉን ድሕሪኡ ድማ ዝመሰለኩም ሓሳብኩም ከተካፍሉ ንላበወኩም። ዳዊት ወይ ድማ ብዴቭ ዝበሃል ስም እዩ ዝፍለጥ። ኣብ ውሽጡ ዝፀሮ ሕማም ኩሉ ዳሕዲሑ ከውፅኦ ዓቕሚ እዩ ዝስእን። ካብቲ ዓቐኑ ምስ ሓለፎ ዘውፅኦ ዘረባታት ግን ሓደ ነገር ክትርዳእ ትኽእል። ናይ ኣቦኡ ስእነት ከይኣኽሎ ኣዲኡ ድማ ምስ ኣዲኣ ማለት ዓባዩ ገዲፋቶ ንዓዲ ስደት ምስ ከደት ደሃዩ ካብ ምግባር ተሓሲማ። ኣዲኡ ብህይወት እናሃለወት ደሃያ ስኢኑ ምስ ዓባዩ ንዓመታት ክነብር ተገዲዱ። ካብቲ ንሱ ውሽጡ እናተተንከፈ ዘዕለሎ ኣዲኡ ጓል 30 ዓመት መንእሰይ እንከለያ ናብ ስደት ኣምሪሓ። ድሕሪ ናብ ስደት ምምርሓ ድማ ምስ ሃብታማት ሰባት እናኸደት ብዛዕባ እቲ ነዲኣ ሓዲጋትላ ዝኸደት ውሉድ ደሃይ ከይገበረት ዓመታት ሓሊፉ። ዳዊት ነገር ወላዲት ኮይንዎ ኣዲኡ ክደሊ ኣብ ዘይኣተዎ የለን። ሽሕ እኳ እታ ዘዕበየቶ ዓባዩ የሐንቂቓ ብፍቕሪ እንተዕበየቶ ህላውነት ኣዲኡ ግን ክፈልጥ ደለየ። ኣብ ሃገረ ኢትዮጵያ ከም ትነብር ስለ ዝተነግሮ ሓደ ሰብ ኣብ ኢትዮጵያ ከም ዝተሓገዞ ብምግባር ሰለስተ ልክዕ ከም ስም ኣዲኡ ዘለወን ተረኺበን። ማለት ስመን፣ ስም ኣቦአን፣ ስም ኣቦሓጎአን ሓደ ዓይነት ዝኾነ። ነቲ ሃለዋት ኣዲኡ ክረክብ ዝተሓባበሮ ሰብ ሓደ ቢዝነስ ብምኽፋት ሞስኡ ድሕሪ ምኽፋል ነታ ዝናፍቓ ኣዲኡ ክረኽባ ተሃንጠየ። እንተኾነ ኣዲኡ ከምቲ ዝድለ ጌራ ክትቅበሎ ኣይከኣለትን። ናይ ባንኪ ሕሳባ ብምሃብ ገንዘብ ከእትወላ ሓተተቶ። እቲ ብድኽነትን ስእነትን ምስ ዓባዩ ዝዓበየ ዳዊት እቲ ትብሎ ዝነበረት ጋን ኮይንዎ። ኣብቲ ንዕለታዊ ምግቦም ስኢኖም ጾሞም ዝሓድሩሉ ዝነበሩ ኣዲኡ ብገንዘብ ዓዲ ሃገር ትጻወት ነይራ። ኣልቡም ስእልታት ናይ ኣዲኡ ገንጺሉ ኣብ ዝርእየሉ ዝነበረ ግዜ ኣዋርቕ ተሸላሊማ ዘርኢ ስእልታት እዩ ረኺቡ። ዓባዩ ንጓላ ክትደሊ ዘይኣተወቶ ኣይነበረን። እህታኣን ስቅያታን ግን መዓልቦ ይረኸበትሉን። ንሱ ይብል፣ "ናብ ስደት ዘውፃኒ ቀንዲ ምኽንያት ናብራ ምኽኣል ስለ ዝሰኣንና እዩ። ንዓይ ኮይነ ንዓባየ ክኸውን መታን ንስደት ኣብ ዝወፃኹሉ እዚ ዘይበሃል ጸገማት እኳ እንተኣጋጠመኒ ንዑ በዲሄ ናይ ወላዲተይ ሃለዋት እኳ ከጣየቕ ክኢለ። ግና ኩሉ ዘይተጸብኾ እዩ ኮይኑኒ። ንዓባየ ክድውለላ ከለኹ ብናይ ኣድነት ቃና ዳዊት ወደይ እናበለት ክትቅበለኒ ከላ እታ ወላዲተይ ግና ናይ ወላዲት ርህራሄ ኸማን ኣየርኣየትንን። በዚ ድማ ካልኣይ ግዜ ክድውለላ ኣይመረጽኩን። ዓባየ ክትዓርፍ ከላ ንዓ ኣዲኣ እያ ክትቀብር ኢላ ኸማን ኣይመጸትን።" ንኣኩ ዝብጽሖ መታንታ ዘዕበየቶ ዓባዩ ክትሕጐስ ወዲ ጓላ ሪኣስ ወዲ ወዳ መታን ክትርኢ ብምባል ክንደይ ጽዒሩ ዝኣከቦ ገንዘብ ብምግባር ከመርዕዎ ክኢሉ። በዚ ድማ እቲ ንነፍሱ ክምርዓወሉ ሓሲብዎ ዝነበረ ገንዘብ ኣብኡ ኣውዓሎ። እንተኾነ እቲ ኣኩኡ ዝበሎ እውን ጸግዒ ክኾኖ ኣይከኣለን። እዚ ነገር እዚ ድማ ከም እሾኽ ኮይኑ እናወግኦ እናሻዕ እናሰቐዮ ይነብር ከም ዘሎ ይርዳእካ። ዳዊት ብቓላቱ፣ "ንጓና እኳ ዝኾንኩ ናደይ ዘይኮን መዓስ ኮይነ፣ ግን እቲ ናተይ ማህሰይቲ ኣይርዳእኩምን እዩ። ዋላ እውን ነጊረኩም ንስኹም ብዛዕባ ኣዴታትኩም ኢኹም ትዛረቡ ዘለኹም። ናተይ ኣደ ግን ከምኡ ኣይኮነትን" ይብል። ደምዳሚ ቃላቱ ልብኻ ይሰብር፣ ማዕረ ክንደይ ከም ዝተሃስየ ድማ ይርዳእካ። ካብ ዝሓለፈ ግና ኣብቲ ናይ ርእይቶ ቦታ ብዙሓት ሰባት ንሓሳቡ ዝድግፉን ዘይድግፉን ኣብ ክልተ ተመቒሎም ትርኢ። ሓንቲ ንኣቃልቦ ዝሰሓበት ርእይቶ ግን ነይራ። ንሳ ድማ፣ "ኣነ ብዛዕባ ስድራይ ኣይፈትዎምን እየ፣ ብጥዕናይ፣ ብገንዘበይ፣ ብተስፋይ፣ ብመጻእየይ ተጻዊቶም እዮም" ይብል ሓደ ወሃቢ ርእይቶ። ኣነ ክነግረካ ዓባይ፣ ቴሌፎን ሃሎ ክብላ ከለኹስ ንብዓት እያ በኺያ እስካብ ትብል። ወላዲት እሳ እያ፣ ኣይወለደትኒን ግን ዕብያትኒ፣ ወዲ ጓላ እየ። እዚኣ ግን እንታይ ኢላቶ ትፈልጥ ዲኻ? ባንክ ናታ ሂባቶ፣ ሰልዲ ክተተለይ በሎ። ሕሰብ፣ ንጓና ንዓ ዝረኸባስ ኣስታት ቢዝነስ ከፊተሉስ፣ ንዓ ንዓ ዘይኸውን ይመስለካ? ኣይግባእን እዩ። ስለዚ እንታይ ገይረ? ሓሓደ ግዜ ዘይወሓጥ ነገር ትውሕጦ። ናይ ኣደ ነገር ኣይኮንኩን፣ ንጓና ዝኾንኩ ሲ ንዓ ዘይኸውን ኣይኮንኩን። ብቲክቶክ ሲ ልዕሊ ፍርቂ ሚልዮን ዶላር ዶኔሽን ገይረ። ንዓስ ዘይኸውን ኣይኮንኩን፣ ግን ኣይግባእን እዩ። እስካኒ ኣይግባእን እዩ። ንዓ ንሓዋ ኣይግባእን እዩ። ኣነ ሕጂ እንተሞይተ ኣብ መቃብረይ ክጸንሑኒ ኣይደልን እየ። ሓዋ ኣመርዕዮ። ውላድ ኣብ ክንዲ ኣነ ወሊደ ውላድካ ክርኢ እንዳበለትኒ ኣደ፣ ኣብ ክንዲ ኣነ ወሊደ ውላደይ ኣብ ክንዲ ዘሕቕፋ ወዳ ኣመርዕዮ፣ ናይ ወዳ ወዱ ኣሕቂፈያ። ወዳ ዝወለዶ ቆልዓሲ ኣሕቂፈያ። ስለምንታይ ትፈልጥ ዲኻ? ወዲ ጓላ ሪኣሲ ወዲ ወዳ ከይረኣየሲ ከይትመውት ኢለ። ኣምላኽ ባዕሉ እዚ ታሪኽሲ ንዓኻ ከጋጥመልካ እንተሂቡካሲ ክትድምስሶ ኣይትኽእልን ኢኻ። ኣባኻ ኣጋጢሙ ግን ኣብ ካልእ ሰብ ከየጋጥም እንታን ከም ታሪኽ ትዕለል። ንዓኻ ሜቢ ብዙሓት ሰባት ከማይስ ከድሕን ይኽእል ኢልካ ትዕለል። ሰሚዕኻ? በቲ ሓደ ወገን ከኣ ናይ ኒክ ዝበሃል ሰብ ዘዕልሎ ንርአ። ኒክ ኣብ ማህፀን ኣዲኡ እንከሎ እዩ ንወለዱ መሓውሩ ክምዕብል ከም ዘይክእል ብደኳትር ዝተነግሮ። እቶም ደኳትር ኣብቲ ግዜ እቲ ነቲ ብኡልትራሳውንድ ገይሮም ዝርእይዎ ዝነበሩ ጌጋ ከይከውን ደጋጊሞም ተዓዘብዎ። እንተኾነ ዝኾነ ጌጋ ኣይነበሮም። ልብን ካልእ ክፋላት ናይ ኣካላትን ጽቡቕ ምዕባለ እኳ እንተሃለዎም፣ መሓውር እቲ ህፃን ግን ክምዕብል ከም ዘይክእል ተነግሮም። እቲ ህፃን ሃንሃርት ሲንድሮም ዝበሃል ምምዝባል ናይ ክሮሞዞም እዩ ኣጋጢምዎ። ከምዚ ዓይነት ጸገም ካብ ዘጋጥሞም ሰባት ኒክ መበል 12 ሰብ እዩ። ካብቶም ኣቐዲሞም ዝተወልዱ እቶም ሸሞንተ ህፃናት ብዙሕ ከይጸንሑ ብሰንኪ ካልእ ክፋል ኣካላቶም ክዕብል ዘይምኽኣሉ ክሞቱ ክኢሎም እዮም። እንተኾነ ወለዱ ነዚ ነገራት እናፈለጡ ውሉዶም ብፍቓዶም ንሞት ኣሕሊፎም ክህቡ ኣይደለዩን። በዚ ድማ ኒክ ኣብ 1996 ተወልደ። እንተኾነ ወለዱ ብትብዓት ካብ መሳቱ መታን ከይተርፍ ኩሉ ዘድልዮ እናቐረቡሉ ዓበየ። ሓደ ግዜ ወላዲየይ ናብ ሓደ ብሕት ኢልና ንዕለሉ ክፍሊ ወሲዱ ፍቓዱ ኮይኑ መሓውርካ ክምዕብል እኳ ተዘይከኣለ፣ ኣነ ግን ክሳዕ እታ ናይ መጨረሻ ትንፋሰይ መሓውር ኮይነ ከሳልየከ ብምባል ኣቦኡ ኣብ ርእሲኡ ዝነበሮ ሓልዮት ይገልጽ። ናብዛ ዓለም ምምፀይ ብምኽንያት እዩ። ስለዚ ኣነ ክገብሮ ዘለኒ ክገብር ኣለኒ። እቲ ኣነ ዝገብሮ ድማ ሰባት ካባይ ዝደልይዎ ሓይሊ ሓሳባት ብምሃብ ናብ ፍጹምነት ምምጻእ እዩ ይብል ኒክ ኣብ ሓደ ናይ ፖድካስት መደብ ተዓዲሙ ኣብ ዝመጾ። In that moment, my parents made a decision. The decision to focus on the 30% chance of me living versus the 70% chance of me dying. When I was born, my parents were very scared. They had no idea what my life was going to look like. My dad took me and he took me into a private room. He told me this as an adult. He took me into a private room and he looked me in my eyes and he said, "Nick, I promise you, I will be your arms and legs until my very last breath." Now, the reason why I share that is because the environment my parents put me in cultivated me as a leader and ultimately allowed me to change the world. ክልተ ዝተፈላለዩ ሰባት ኢና ርኢና። እቲ ሓደ ብሰንኪ ስእነት ኣደ ውሽጡ ብዙሕ ጸገማት ጸይሩ ንምንባር ዝቃለስ ሰብ፣ በቲ ሓደ ወገን ድማ ንተፈጥራዊ ጸገማቱ ብሓይልን ርህራሄ ወለዱን ተቐቢሉን ነብሱ ኮይኑ ንኻልኦት ኣብ ህይወት ዕዉታት ኮይኖም ክወፁ ዝጉስጉስ ሰብ። ክልቲኦም ድማ ሓደ ዘመሳስል ነገር ኣለዎም፣ ኣብ ሰባት ዘለዎም ርህራሄን ሰብኣውነትን። ኒክ ኣብ ግዜ ንእስነቱ ብዙሕ ግዜ ተነጽሎ እኳ እንተጋጠሞ፣ ንህይወት ግን ስኑ ነኺሱ ስለ ዝገጠማ ኣብ ዓለም ሙሉእ ተፈላጥነት ዘለዎ መደባት ክሳተፍን ኣብ መድረኽ ወፂኡ ሓሳባቱ ከካፍልን ተዓደመ። ዳዊት እውን ብተመሳሳሊ ንጸገማት ዘጋጥሞም ሰባት ከማኽርን ካብኡ ሓሊፉ ኣብ ገንዘብ ምውፃእን ናይ ስራሕ ዕድላትን ኣብ ምፍጣር ይተሓጋገዝ። ግና ክንምልሶም ዝግባአና ሕቶታት ኣለዉ። ሽሕ እኳ ካብ መን መሪፅካ ትውለድ ክሳብ ዘይኮነ፣ ፍቕሪ ናብዮትን ወለዲ ብማንም ዘይትካ እዩ። ወለዲ እቶም ቀለስቲ ህይወት ናይ ደቆም እዮም። እንተኾነ ብሰንኪ ስእነት ወለዲ ክንደይ ሰባት ኣብ ጭንቀት ይነብሩ። ብሰንኪ ወለዶም ዝገበርሎም ጸቕጢ ክንደይ ሰባት ካብ ወለዶም ርሒቖም ይነብሩ። እዚ ጸገም እዚ ኣብ ኣፍ ደገ ናይ ኩልና ክመጽእ ይኽእል እዩ። ቅድሚ ምምጽኡ ግና ነቒሕና ክንጸንሕ ኣለና። ወለዲ ብኻልእ ክንትኮም ኣይንኽእልን ኢና። ግና ናይ ህይወትካ መራሒ ንስኻ ባዕልኻ ኢኻ። ኣብ ቅሬታን ቅርሕንትን ምንባር ጽቡቕ ኣይኮነን። ግና ንውሽጥኻ ባዕልኻ ኣዝዞ። ካብ እናቖሰልካ እናሻዕ ምንባር ርሒቕካ ኣብ ተዘክሮ ምንባር ይምረጽ። ንዳዊት ክሳብ ናብ መቓብርካ ኣይክበጽሕን እየ ምባል ዘብጽሖ ናይ ኣደነት ተራ ኣዲኡ ዘይምጽዋታ እያ። ንሳ ዘጋጠማ ጸገም እንታይ ምዃኑ ክንፈልጥ ኣይንኽእል ኢና። ንሱ ግና ውሽጡ ንዓመታት ዝኣክል ተጎዲኡ እዩ። ብቐሊሉ ዝፍወስ ድማ ኣይኮነን። በቲ ሓደ ወገን ድማ ውሉድና ከይከሰና ወለዲ ክንጥንቀቕ ይግባእ። ሎሚ ንኽሓልፈልና ጽባሕ ተጣዒስና ክንመልሶ ዘይንኽእል ነገር ኣይንግበር። ምኽንያቱ ግዜያዊ ረብሓ ንግዚኡ ምቾት ክህበና ይኽእል እዩ። ኣብ መጻኢ ግን ዘይሓዊ ስምብራት ክገድፍ ይኽእል እዩ። ካብ እግሪ እግርና ዝኸይድ ጸገም ሒዝና ንጓዓዝ ርግእ ኢልና ምሕሳብ ከድልየና እዩ። ምኽንያቱ ወላዲ ምዃን ሕብረተሰብ ሙሉእ ዝጸሉ ስለ ዝኾነ። ወለዲ ኒክ ወዶም ኣብ ከምዚ ደረጃ በጺሑ ከመስግኖም ኣብ ዝርእዩሉ ግዜ እንታይ ኮን ይስምዖም ይኸውን? እታ ወላዲት ዳዊት ከ? ሎሚ እምበኣር ኣብ ሕብርታት ህይወት ሒዝናልኩም ዝመጻና መደብ ነዚ ይመስል። ኣብዚ መደብና ዝኾነ ርእይቶ ወይ ዘጉደልናዮ ሓሳባት ኣሎ እንተኾይኑ ክትህቡና ንላቦ። ኣብ ዝቕጽል ብኻልእ ትሕዝቶ ክሳብ ንራኸብ ኣብ ቻነልና ሳብስክራይብ ብምግባር ኣካል እዚ መደብ እዚ ክትኮኑ ንምሕጸን። ኣብዚ ዘለናዮ ሰናይ ወሰላም።